ክረምቲ መሬት ብዝናብ እትጠለሉ፣ እምባታትን ጎላጉልን ብዕምበባታት ዘጊጸሉ፣ እንስሳታት ብመግሃጫ ጸጊበን ዝዒማሉ፣ ተምሃሮ ሃሞምን ቀልቦምን ኣብ ጸወታን ስራሕን ተወሳኺ ትምህርትን ሞያን ዝገላበጥሉ እዋን እዩ። ቅብቅብ ሽክዕ ቲሮ ኣብ ቲሮ ዝራሰነ ጸወታ። ጥበብ፣ ስፖርት፣ ቴክኒክ፣ ካልእ ሞያውን ስፖርታውን ንጥፈታት ብምግባር ዓቕምኻ እተማዕብለላ ዝመቸት ግዜ እንተላ፣ ካብታ ትምህርትና ዓጺና ዳግም እንራኸበላ ዘላ እዋን ክረምቲ እያ። እዘን ናይ ኣስታት 60 መዓልታት ዕረፍትና ብዝግባእ እንተተጠቂምናለን፣ ኣብ ህይወትና ሓጋዚ ዝኾኑ ተወሳኺ ቁም ነገር ክነጥርየለን ንኽእል ኢና። ንኽውስኸሉ። ስፖርተኛታት ኣድሓኖም ሰሎሙንን በረኸት ተኽለን እምበኣር፣ ነዚ ረብሓ ብምምዝማዝ፣ ናይ ዕረፍቲ ግዜኦም ኣብ ስፖርት፣ ብፍላይ ድማ ኣብ ጸወታ ኩዕሶ ሰኪዔት ከሕልፉ ንዝደልዩ ተምሃሮ፣ ካብ ገዲም ኮኾብ ስፖርተኛ ንጉሰ ሃብተማርያም ብምቕባል፣ ንኣስታት 200 ዝኾኑ ተምሃሮ ኣካላውን ቴክኒካውን ስልጠና ክህቡ ጸኒሖም። እንሆ ናይ ክረምቲ ስልጠንኦም ዛዚሞም፣ ንናይ ኣካዳሚያዊ ትምህርቲ ንምርካብ ኣብ ሜዳ ፖቾፊላ ናይ ምምራቕ ጽምብል ኣካይዶም። ዕላማ እቲ ስልጠና እንታይን ከመይን ምዃኑ ኣሰልጣኒ ኣድሓኖም ሰሎሙን ኣብ እዋን ጽምብል ብኸምዚ ዝስዕብ ገሊጽዎ ኣሎ። ዓወተይ ክውቃዕ እምብልታ። ዕድሜና ኣኽቢርኩም ናብዚ ናይ ሎማዓንቲ ናይ መወዳእታ መደብ ብምምጻእኩም ብሽመይን ብሽም ዞም ኩሎም ቆልዑት ንምሉእኩም ስድራ ቤት፣ ገዳይም ስፖርተኛታት፣ ነዚ ናይ ስፖርት ፍቕርን ኣብዚ ዝምባለ ዘለኩም ብምሉእኩም በዚ ኣጋጣሚ እዚ ብሽመይን ብሽም ዞም ኩሎም ናይ ሎማዓንቲ ተመረቕቲ ህጻናት የቐንየልና ይብለኩም። ካብዚ ብምቕጻል ከኣ ካብዚ ብምቕጻል ከኣ እዚ ሚኒ ባስኬትቦል መሰረታዊ ትምህርቲ ኩዕሶ ሰኪዔት እዩ። ኩዕሶ ሰኪዔት ኤርትራ ካብታ ዘላታ ናብታ ዝለዓለት ደረጃ ንምብጻሕ ኢልና ብምሕሳብ ኢና ነዚ ትረይን እዚ ጀሚርናዮ። እዚ ትረይን እዚ ክንጅምሮ ከለና መጀመርታ ከም ሓሳብ ኣቶ ንጉሰ ሃብተማርያም ኣሰልጣኒ ኩዕሶ ሰኪዔት እሱ እዩ ነዚ ሓሳብ እዚ ካብተን ጋንታታት ንኽልተ ጋንታ ክበካ ኢሉ ነዚ ትረይን እዚ ንኽጅምሮ ዳሪኽኒ ማለት እዩ። ነዚ ምስ ሃበኒ ሽዑ እቶም ቆልዑት ካብ ግዜ ናብ ግዜ ክውስኹ ጀሚሮም፣ ክስስኑ ምስ ጀመሩ፣ ብኡ መንጽር ከኣ ብዙሓት ቆልዑት ክነፍርን ክበጽሑናን ምስ ጀመሩ፣ እቲ ዓይነት ትረይን ንገብሮ ዘለና ካልእ ተወሳኺ ሓሳባት እንዳወሰኽናሉ እንዳተደመረ እንዳተደመረ ከይዱ ማለት እዩ። እዚ ክድመር ከሎ ምስቶም ቆልዑት ቅልል ዝበለን ክብድ ዝበለን ትረይን ክንገብር ኣለና ኢልና ተሰማሚዕና። በዚ ምስ ተሰማማዕና ከኣ፣ ኦኬ፣ ኣነ እዚ ትገብርዎ ዘለኹም ነገር ሓድሽ ዝኾነ ለውጢ፣ ቅድሚ ሕጂ ተራእዩ ዘይፈልጥ ሓሳብ ክንገብር እንድሕር ኮይና፣ ሓደ ነገር ክትሕግዙኒ ኣለኩም ኢለዮም። ኣብ ባስኬት ሓደ ለውጢ ክነምጽእ እንድሕር ኮይና፣ ምናልባት ባስኬት ካብ ንብሎ ካብ ድሕሪ ናጽነት ስጋብ ሕጂ ኣብ ዘሎ እዋን፣ እዚ ንሕና ንገብሮ ዘለና ናይ ማዳልያን ሰርቲፊኬትን ምውሃብ ንመጀመርታ ግዜ ዝግበር ዘሎ ሓሳብ እዩ። እዚ ሓሳብ እዚ ምስ ሓሰብክዎ፣ እንታይ ክንገብር ከም ዘለና ኢና መጀመርታ ምስቶም ቆልዑ ተዘራሪብና። ስለዚ 200 ኪሎ ሜተር ክንከይድ ኣለና ኣብ ውሽጢ 3 ወርሒ ኢለዮም። ነዚ 200 ኪሎ ሜተር ክንዓሞ እንድሕር ኮይና መጀመርታ ሰንቢዶም ነይሮም እቶም ቆልዑት። ድሕሪኡ ግን ጽቡቕ ኢሎም። ድሕሪኡ ምስ ጀመርናዮ ብድርፎ ብሰይድሺ ጌርና ካብዚ ንብገስ ኮሊልና ናብዛ ፖቸቪላ ምምጻእ 20 ኪሎ ሜተር ንፈትና እንዳወሰኽናላ እንዳወሰኽናላ ከኣ ከይድና እተን ክንበጽሐን ዝግብኣና ኣብ ውሽጢ 3 ወርሒ ክንበጽሕ ኣለና ተባሂልና። ካልኣይ ከኣ ሚኒማ ብዝሃቡና ሃገራዊ ፈደረሽን ብሉጽ ዓይነት ስራሕ ክንሰርሕ እንድሕር ኮይና ብቕዓትና ብልክዕ ክንነፍዕ እንድሕር ኮይና ክንድልድል እንድሕር ኮይና እቲ መሰረት ሕጂ ክጅመር ስለ ዘለዎ እንታይ ንግበር ተባሂልና 2000 ሲት ኣፕ ኣብ ውሽጢ 3 ወርሒ ክገብሩ ከም ዘለዎም ተሰማሚዕና። ኣብ ነፍሲ ወከፍ ትረይን ሓደ ቆልዓ 120 ሲት ኣፕ ዝሰርሕ ማለት እዩ። በዚ ደረጃ እዚ ነዚ ኩሉ ዓይነት መሰናኽላት ነቲ ዘጋጠመ ነገራት እንዳመዓራረና እንዳጸበቕና ንሕና ዝሓሰብናዮ ዓቕሚ ካብቲ ዝሓሰብናዮ ንላዕሊ ኮይኑ እቶም ተምሃሮ ከኣ ልዕሊ ዓቐን ክበዝሑ ስለ ዝጀመሩ እዚ ሓሳብ እዚ ብሉጽ ክኸውን ኣለዎ፣ ሰርቲፊኬት ክዳለወሎም ኣለዎ። ሰርቲፊኬት ምስ ተዳለወ ከኣ ንቐዳማይ ንኻልኣይ ንሳልሳይ ጥራይ ብልጫ ክወሃብ ዘለዎ። እንተኾነ ግን እዚኦም ጀመርቲ ቆልዑት ስለ ዝኾኑ እቲ ድጅምርዎ ዘለዉ ከኣ ምናልባት ኣብ ኣእምሮኦም ካልእ ሃስያ ከይፈጥረሎም ሓደ ተሸሊሙ እቲ ሓደ ኣይተሸለመን ከይበሃል ተባሂሉ ብናትና ሓሳብ ወይ ብናትና ድሌት ማዳልያ 120 ማዳልያ ንነፍሲ ወከፍ ሓደ ቆልዓ ሓደ ማዳልያ ከም ዝወሃቡ ሓሳብ ኣቕሪብና። ነዚ ሓሳብ እዚ ከኣ ግብራዊ ጌርናዮ ኣብዚ ናይ ሎማዓንቲ መደብ በጺሕና ኣለና። ወለዲ ኣብ ስፖርት ብፍላይ ኣብ ጸወታ ኩዕሶ ሰኪዔት ዘለዎም ኣረኣእያ ብኸምዚ ገሊጹ። በዚ ኣጋጣሚ ንነፍሲ ወከፍ ስድራ ቤት፣ ንነፍሲ ወከፍ ኣብዚ ዘለኹም ገዳይም ስፖርተኛታት ዘሕልፎ መልእኽቲ እንድሕር ኣልዩ ኮይኑ፣ ስፖርት ንባዕሉ ሓደ ትምህርቲ እዩ። ትምህርቲ እንድሕር ኮይኑ ከኣ መደባት፣ ግዜን ሰዓትን እንድሕር ሂብካዮ፣ ምናልባት ኣብ ሓደ ሰሙን 168 ሰዓታት እየን ዘለዋ። ካብዘን 168 ሰዓታት ን6 ሰዓት እንድሕር ንውላድካ ወይ ንጓልካ ወይ ንወድኻ እንድሕር ትሬን ንኽገብር ኣፍቂድካሉ፣ ዝያዳ ኣእምሮኡ ይሕደስ፣ ዝያዳ ኣብ ትምህርቲ ዘለዎ ተገዳስነት ከኣ ንኽቕጽሎ እዩ ዝሕግዝ። ሕጂ እታ ናይ ትሬን ግዜ ካብ ሕጂ ንንየው ምሳኹም ብምርድዳእ ኢና ክንቅጽላ። ከመይ ከመይ ክተፍቅዱሎም ትኽእሉ፣ ምስ ናይ ትምህርቶም ዘለዎም ግዜ ኣበየናይ ኣበየናይ ሰዓታት ክትህብዎም ትኽእሉ ኢልና ግዜ ክንህቦም ኢና። ኣብ ሰሙን ክልተ ግዜ እንድሕር ተሰማሚዕና ወይ ኣብ ሰሙን ሰለስተ ግዜ፣ እታ ሓንቲ መዓልቲ ቀዳም እያ፣ እታ ካልእ መዓልቲ ግን ናይ ንግሆ እንድሕር ኮይኖም ናይ ምሸት ትሬን ከም ዝገብሩ፣ ናይ ምሸት እንድሕር ኮይኖም ከኣ ናይ ንግሆ ትሬን ከም ዝገብሩ ኣቐዲሞም ምስ ናይ ትምህርቶም ግዜ ከም ዝኸይድ። ኣብዚ ናይ ገለ ቆልዑት ክነግረኩም እየ። ትምህርቲ ክጅመር ስለ ዝኾነ ሓጺር ስረኹም ኣይንበኩምን ኢና ኢሎም ዝመንጠልዎም ቆልዑት፣ ሓጺር ስረ ዘይብሎም ገይሮም ቱታ ገይሮም ይመጹ። ኣነ ትሬን ክገብር ከሎ ዝኾነ ቆልዓ ብዘይ ሓጺር ስረን ብዘይ ማልያን ክገብር ኣየፍቅደሉን እየ። ግን ወላዲትና ኣብያትና ስለ ዝኾነት ሓጺር ስረና ሒዛታስ ግን ሞሊቕና መጺና ይብሉኒ። ሕጂ ነቲ ቆልዓ ካብቲ ስፖርት ጠጠው ክተብሎ ኣይትኽእልን ኢኻ እንድሕር ድሌት ኣለዎ ማለት እዩ። እንታይ ጥራይ ደኣ እዩ እቲ ክንገብሮ ዝግብኣና ነገር፣ ክንዲ ምንታይ ሰዓት ክትህቦ ኣለካ? ሓደ ዘሐጉስ ነገር ክነግረኩም፣ ኣብ ኩዕሶ ሰኪዔት ዝበዝሑ ኩዕሶ ሰኪዔት ተጻወትቲ ዝበዝሐ ነጥቢ ዘምጽኡ ተማሃሮ እዮም። ብደረጃ ማይ ነፍሒ እንድሕር ከይድኩም፣ ብደረጃ ኣስመራ ዩኒቨርሲቲ እንድሕር ከይድኩም፣ ዝበዝሑ ኣብዚ ባስኬት ዝጻወቱ ዝነበረ ብሉጽ ትምህርቲ ዘለዎም፣ ብሉጽ ደረጃ ዘምጽኡ ሰባት እዮም። ሕጂ ነታ ስፖርት ንብላ ዘለና ንሕና ኣካል ትምህርቲ እያ። ንኽህነጹ፣ ስርዓት ንኽሕዙ፣ ኣገባብ ንኽገብሩ ይሕግዞምን ይጠቕሞምን እዩ። ብፍላይ ነቶም ከየባትኹ ኣመት ደቆም ዝገብሩ ወለዲ ብኸምዚ ዝስዕብ የመስግኖም። ጉዳይ ውላዶም ኣብ ከመይ ደረጃ ከም ዝበጽሐ፣ ኩነታቱ ከመይ ኣሎ ወደይ፣ ይነፍዕ ኣሎ ዶ፣ ይሓምቕ ኣሎ ዶ እንዳበሉ ንዝከታተሉ፣ በዛ ኣጋጣሚ ከመስገንኮ ክሓልፍ ኣይደለነ። ንኣቶ ኣብርሃም ሓፈለሊ፣ ኣቶ ኣብርሃም ክርእዩኻ ምእንቲ ዝያዳ ኩሉ ሰብ፣ ዝያዳ ኩሉ ወላዲ ተገዲሱ ንውላዱ ከመይ ኩነታት ይኸይድ ኣሎ፣ ይሓምቕ ኣሎ ዶ፣ ይነፍዕ ኣሎ ዶ ኢሉ እዩ ዝድውል። ነዚ ኩሉ ነገር ንምግባር ዝተሓጋገዙና ብምሉኦም ከኣ ብሽምኩምን ብሽም ዞም ህጻናትን፣ ብፍላይ ከኣ ንሃገራዊ ፈደረሽን ኩዕሶ ሰኪዔት ኤርትራ ኢንጂነር ሄኖክ ኣሚነ በዚ ኣጋጣሚ እዚ ከየመስገንክዎ ክሓልፍ ኣይደልን። ንምንታይ? ንኹሉ እቲ ዘድልየና ንዋት፣ ንኹሉ እቲ ዘድልየና ሓገዝ ዝገበረልና እሱ ስለ ዝኾነ፣ ብመንገዲ እቲ ሃገራዊ ፈደረሽን ይኹን ንማሕበር ፖቸፊላ ከኣ ሜዳ ሂቦም ነዚ ናይ ትሬኒንግ ግዜ ንኽንገብሮ ስለ ዘፍቀዱልና በዚ ኣጋጣሚ እዚ ከመስግኖም እደሊ። ንኢንዶር ናይ ቃኘው ከኣ በዚ ኣጋጣሚ እዚ የመስግን። ንዝገበርኩምልና ጽን ኢልኩም ስለ ዝሰማዕኩምኒ ብልቢ እየ ዘመስግን። ዕድመይ ኣኽቢርኩም ኣብዚ ምጻኩም ከኣ የቐንየለይ። ተምሃሮ እቲ ዝሰልጠንዎ ሜላ ኣጸዋውታ ኣብ ቅድሚ ወለዶም ብኸምዚ ዝስዕብ ንሒደት ደቓይቕ ክቐርብ ብዝተፈጥረሎም ዕድል በብጋንታታት ተጎጃጂሎም ናይ ደቂ ተባዕትዮን ደቂ ኣንስትዮን ግጥም ኣካይዶም። ስፖርት፣ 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 ስፖርት መዘናግዒተይ፣ ስፖርት ክፋል ናይ ህይወተይ፣ ስፖርት ብኣታ ሃኒጸ፣ ስፖርት ክረአ በሊጸ። ስፖርት፣ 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 ስፖርት መዘናግዒተይ፣ ስፖርት ክፋል ናይ ህይወተይ፣ ስፖርት ብኣታ ሃኒጸ፣ ስፖርት ክረአ በሊጸ። ንገለ ወለዲ ትርጉም ናይዚ ጽምብል ንፍዮርና ክገልጹልና ተወኪስናዮም። እዚ ዝስዕብ ሓሳብ ኣቕሪቦምልና ኣለዉ። ኦኬ፣ ስመይ ኣብርሃም ገብረሚካኤል ይበሃል። ናይ ብሓቂ እዚ ናይ ሎም መዓልቲ ብጣዕሚ ደስ ዝብል መዓልቲ እዩ። ስለምንታይ? እዞም ደቅና ኣብ ከምዚ ዓይነት ስፖርት ኣብ ሓፂር ግዜ ብግዱሳት ኣሰልጠንቶም ኣብዚ ደረጃ ምብፅሖም ኣዝዩ ዘሐጉስን ዘሐብንን እዩ። ነዞም ኣሰልጠንቲ ድማ እንቋዕ ፍረ ጻማኹም ረኣኹም ክብሎም እደሊ። መጀመርያ ገነት ንጉሰ ይበሃል። ሞኖፖሊዮ ገዛውተይ። ጎቾ ፍልያሲ ከም ኣደን ወላዲትን ዝገልጻ ማለት እየ። ጽቡቕ። ውላድካስ ካብ ኣብ ፈቐዶ ጽርግያ ምስ ዘየድሊ ጸወታ ካብ ፕሮግራም ወጻኢ ዝያዳስ ኣደ ክብላ ይኽእል ማለት እየ። ደቀይ ኣብዚ ዝጻወቱ እዮም፣ ጻወቲ እዮም። ብትምህርቶም ደሓን እዮም፣ ንፉዓት እዮም። ካብ ኩሉ ፕሮግራም ትሰርዓልካ እያ። መጀመርታ ሽመይ ቤተልሔም ተኽለዝጊ ይበሃል። ኣብዚ መፅየ ዘለኹ ባስኬትቦል ናይዞም ንኣሽቱ የሕዋትና መመረቕትኦም ክርኢ ማለት እዩ። ኣብዚ ግዜ እዚ እሞ ከዓ ኣብ ግዜ ኮሮና ዝበሃል ግዜ ከምዚ ናይ ስፖርት ንጥፈታት ክንርኢ ኣዝዩ ደስ ይብለና። ብጣዕሚ ምሽ ተደሲትና ኢና ንሪኦ ዘለና። ከምቲ ንሪኦ ዘለና ኩሉ ሰብ ማስክ ገይሩ ክከታተል እሞ ከዓ እቶም ቆልዑት ብናፅነት ከምዚ ዓይነት ናይ ፀወታ ነገር እሞ ትምህርቶም ከይተኸፍቱ ክንሪኦ ንኩሉ ዝርኢ ነገር ደስ የብል። እቲ ቀንዲ ንዓይ ደስ ኢሉኒ ዘሎ ኣብ ምጅማር ትምህርቲ ምዃኑ ንጥፈታቶም ኩሉ ኣጣፊፉ ከዓ ምስ ናይ ምጅማር ትምህርቲ ተፃፊፉ ኣብ ናይ ምምራቕ ግዜ ብምብፅሖም ማለት እዩ። ንእሽተይ ሓፍተይ ሩፍታ ተኽለዝጊ ካብዚኦም ተፃወትቲ ህፃውንቲ ኮይና ካብ መጀመርታ ክትጅምር ከላ ክሳብ ሕጂ ዘለዋ ናይ ባህሪ ወላ ናይ ትምህርቲ ንጥፈታት ኣዝዩ ዝተለወጠ ነገር እዩ። ፕላስ ኣብቲ ናይ ኣብ ገዛ ዝግበር ንጥፈታት ብምሉኡ ድማ ንዓይ ዝርዳእኒ ስፖርት ማለት ከምዚ ሓንጎሉ ንህፃን ወይ ከዓ ንሓደ መንእሰይ የስፍሖ እዩ ዝብል ኣተሓሳስባ ኣለኒ። እዚ ከዓ ብግብሪ ርእዮ ማለት እዩ። ኣነ ኣብ ቤተይ ንካልኦት ንስፖርት ወለዲ ዘይሰዱ ከዓኒ ምሽ በዚ ንሕና ርኢናዮ ዘለና ውፅኢታዊ ነገር ደቆም ናብ ዝተፈላለየ ዓይነት ስፖርት ክልእኹ ሓሳብ የመሓላልፍ። ናይ ብሓቂ ወለዲ ነዚ ዓይነት ስፖርት ክስዕብዎን እዚ ባስኬትቦል ድማ ኣትሊስት ኣብቶም ተምሃሮ ወይ ድማ ኣብቶም ደቅና ከምፅኦ ዝኽእል ፅልዋ ተረዲኦም እቲ ስፖርት ንነብሶም የትርሮም፣ ንሓንጎሎም የማዕብሎም፣ ኣብ ዝተፈላለየ ዓውድታት በዚ እንተማዕቢሎም ድማ ንቐፃሊ ኣብዛ ሃገር ፀለውትን ደረኽትን ክኾኑ ስለ ዝኽእሉ ናይ ብሓቂ ደቅና መደብ ሰሪዕና ኣብዚ ስፖርት ከም ዝሳተፉ እንተጌርናዮም ካልኦት እውን በዚ ተተባቢዖም ኣብ ሃገርና እዚ ናይ ስፖርት ክስስንን ኣብቲ ዝለዓለ ደረጃ ንክበፅሕን ስለ ዘኽእሎ ብሓቂ በዚ መዓልቲ እዚ ወለዲ ቃል ክኣትዉ ይላቦ። የቐንየለይ። ንሕጂ እውን ከምኡ ክንቅፅሎ ወለዲ ከዓ ክንሕይል ክንክእል ኣለና፣ ነተባብዖም ክንክእል ኣለና። ኣብዚ ክመፁ ከሎ ፕሮግራም ማለት እዩ፣ ምስኦም ምስቶም መምሃራን ኣሰልጠንቲ ኮንታክት ክንገብር ክንክእል ኣለና። የቐንየለይ። ከምቲ መምህሮም ወይ ከዓ ኣሰልጣኒኦም ኣድሓኖም ክብሎ ዝፀንሐ ከዓ ኩሎም ኣብዚ ንጥፈት ዝነጥፉ ህፃውንቲ ብትምህርቲ ውፅኢታውያን ኮይኖም ስለ ዝኸዱ ከዓ ኣዝዩ የዕግበካን ደስ ዝብለካን። ንሕና ከዓ ህያው ምስክር ኢና ማለት እዩ ኣብ በቤትና ዘለና ህፃውንቲ ማለት እዩ። ስለቲ ከምዚ ዓይነት መደብ ዝተገብረ ምስጋናይ ወሰን የብሉን። ቴንክ ዩ። ብድሕሪ እዚ ዝተዳለወሎም ወረቐት ምስክርን ሜዳልያን ካብ ዝተፈላለዩ ሓለፍትን ገዳይም ስፖርተኛታትን ተቐቢሎም። ናይ ህይወተይ ብስፖርት ብኣታ ሃኒፀ፣ ብስፖርት ክረአ በሊፀ። ክብክብ ሽክዕ ቲሮ ኣቲሮ ዝራሰነ ፀወታ፣ ክእለተይ ሪኦሞ ተውህቦይ ብስድራይ ረኺቡ ቆላሕታ። ገለ ካብ ሰልጠንቲ እውን ዝተሰምዖም ስምዒት ብኸምዚ ገሊፆም ኣለዉ። ሽመይ ሩፍታ ተኽለዝጊ ይበሃል። ሽመይ ሞኒካ ስዩም ይበሃል። ሽመይ ብሰማ በርዓይ ይበሃል። በመጀመርታ ስፖርቲ ማለት ኩሉ ነገር እዩ። ካብ ስፖርት ክንጅምሮ ከለና ኣብ ሜክሲኮ ኢና ጀሚርና። ንጉሰ እዩ ኣመሓዲርና ማለት እዩ። ካብኡ ድማ ናብ ኣድሓኖም መፂና። ካብ ኣድሓኖም ድማ ምስ በረኸት ኮይና ኣብዚ ሰልጢና ናይ ሎማዓንቲ መደብና መመረቕታና በዚ ምብዓሉ ብጣዕሚ ኢና ተሓጒስና ዘለና። ቀፅል። ሕጂ ኣነ ከዓኒ ኣብ ናይ ንጉሰ ኢና እኒአና፣ ብሓንሳብ ኢና። ንጉሰ ብፅቡቕ ገይሩ ይቢልና፣ መቸም እቲ ዝኽእሎ ገይሩ ኩሉ ኣግቢርና እዩ። ካብኡ ናብ ኣድሓኖም ሰጊርና፣ ኣድሓኖም ብጣዕሚ እየ ንጉሰ ቅድም እየ ከመስግኖ ደሊ። ካልኣይ ኣድሓኖምን በረኸት ሲምባ ማለት እዩ ከመስግኖም እደሊ። ብዝገበሩልና መመረቕታ ብኩሉ ዝገበሩልና በዚ ስድራ ቤት ምሳና ዝወዓሉ ብጣዕሚ የቐንየለይ። መጀመርታ ኣድሓኖም ከም ወለድና፣ ልክዕ ወለድና እዩ ንዓና። ቀልጢፍኩም እተው ገዛ፣ ኩሉ ነገርሲ ከም ዝደለይዎ ወለድና ክገብረና። እቶም ወለድና ከዓ ንዓና እንዳሰደዱ ኣሚኖም ንዑ ከዓ ሰድዎ ናብዚ ይሰዱና። ሕጂ ብጣዕሚ እሶም ከማንሲ የመስግኖም። ንዑ ክብሉ፣ ንክብረትና ክብሉ ከመይ ይገብሩ ኣለዉ ደቅና ኢሎምሲ መፂኦም ብጣዕሚ እንደ ወላ እቶም የመስግንዋ እዮም፣ ንሕና ጥራይ ኣይኮንና። ስለ ኣብዚ መሰረት እዚ ዘብጽሓና። የቐንየለይ። እሱ ክዛረብ። ሕጂ ናይ ፋሚሊ ነገር ከዓኒ፣ ፋሚሊ እንድሕር ካብ መጀመርታ ንድኾነ ነገርሲ፣ ከምዚ ይፈርሑ እዮም፣ ደቅና ከምዚ ከይኮኑ ገለ ብሉ እዮም። ሕጂ እቶም ስድራና ናብዚ ብምስዳድና ብጣዕሚ የቐንየልና ንብል። ካልኣይ ንኣድሓኖም ከዓ ከም ኣቦና እዩ፣ ንሕና ከዓ ከም ደቁ ኮይና ኢና ንገብር ዘለና። ደሓን ጽቡቕ እዩ። መቸም ትሬኒንግ ንገብሮ ዘለና ከዓ ጽቡቕ እዩ። እዚ ናይ ድርፎ ዝኸድናዮ ገለ ብጣዕሚ የቐንየልና ንብል። ስመይ ኣብሳራ በዓሻ እምበሃል። ካብ ዝገማጫኹሉ ጋንታ ናይ ኣድሓኖም ጋንታ እዩ ዝበሃል። ናይ ኣድሓኖም ጋንታ እታ ዝበለጸት ጋንታ ኮይና፣ ሕጂ ድማ ኣብ መወዳእታ መመረቕታ በጺሕና ኣለና። ስመይ ልዋም እዮብ ይበሃል። ኣነ ኣብ ሎማዓንቲ ይምረቕ እየ ዘለኹ። ሕጂ ከዓኒ፣ ናይ ኣሰልጣኒና ኣድሓኖም ሽሙ፣ ንሱ ከዓኒ ዘሰልጥነና ኣሰልጢኑ ኣብ ዝለዓለ ደረጃ ኣብፂሑና። ካልኣይ ከዓ ሲምባ ዝበሃል ነይሩ። ሕጂ ግን በዚ ኣጋጣሚ እዚ ኣይፀንሐን፣ ገይሹ። ዕላማና ድማ ኣብ ብባስኬት ማዕቢልና ኣብ ዝለዓለ ደረጃ ንበፂሕ ዕላማና። ካብ ኩሉ ኩሉ ድማ ንወለድና እዚ ኩሉ ዝገበሩልና ከመስግኖም ይደሊ። ኣነ ከዓ ኣብ ዝለዓለ ደረጃ በፂሐ ባስኬት ኣብ ኦሎምፒክ ገለመለ ክወዳደር ይደሊ። ሕጂ ኣብኡ ተወዳዲረ ኣብ ዝለዓለ ደረጃ ስመይ ተፀዊዐ ክነፍዕ ይደሊ። በዚ ኣጋጣሚ እዚ ከመስግኖም ዝደሊ ንኣሕዋተይን እዚ ኩሉ ዝገበሩለይን ኣቦይን ኣደይን ከመስግኖም ደሊ። ካብ ኩሉ እዞም፣ ንኣድሓኖም እዚ ኩሉ ዘሰልጠነና፣ እዚ ኩሉ ዝገበረልና ድማ ከይመስገንክዎ ክሓልፍ ኣይደልን። ንኽልቲኦም። ኣነ ከዓኒ ከመስግኖም ዝደሊ ስድራ ቤተይ፣ ቀዳሞት ስድራ ቤተይ እዩ። እሶም ስለ ዝኸፍሉለይ፣ ዝሰዱኒ፣ ዘተባብዑኒ። ካልኣይ ከዓኒ በረኸት፣ ካብ ሲምባ ከዓ ዝበሃል ኣሎ። ኣድሓኖም ከዓ ከመስግኖም ከዓ ይደሊ። ከምቲ ሰልጠንትን ወለድን ዝበልዎ፣ እዚ ናይ ስልጠና መደብ ዝወደቡን ዘካየዱን ኣካላት ምስጋናና እናቕረብና፣ ንዓና ንተምሃሮ ዝኸውን ዝተፈላለዩ ስልጠና እናሃብኩም፣ ተቐበልቲ ወይ ወረስቲ ናይ ገዳይም ከዋኽብቲ ስፖርተኛታት ሃገርና ክንከውን ከይተሓለልኩም ክትድግፉና ብስም ኩሎም ቆልዑ ኤርትራ ጻውዒትና ነቕርብ። ንኹሎም ሰልጠንቲ፣ ወለድን ኣሰልጠንትን ድማ እንቋዕ ኣብዚ ኣብቅዓኩም ንብሎም።